ኣብ ሃገረ ጀርመን ፖሊስ ፈደራል እታ ሃገር ሎሚ 26 መጋቢት 2025 ካብ ንግሆ ጀሚሩ ኣብ ዘቤታዊ ግብረ ሽበራዊ ውድብ ብምስታፍን ኣባልነት ብምሓዝን ብዝብል ጥርጣረታት ን17 ኣባላት ብርጌድ ንሓመዱ ዕላማ ዝገበረ ልዕሊ 200 ኣባላት ፖሊስ ዝተሳተፍዎ ኣብ ብዙሕ ከባቢታት ጀርመን ተፍቲሽ ከም ዝተኻየደ ተገሊጹ። ላዕለዋይ ዓቃቢ ሕጊ መንግስቲ ፈደራል ጀርመን ሎሚ ኣውፂዎ ኣብ ዘሎ መግለጺ ንኣባላት ብርጌድ ንሓመዱ ዕላማ ዝገበረ ኣብ ልዕሊ 19 ኣባይቲ ተፍቲሽ ከም ዝተኻየደ ክገልጽ እንከሎ፣ እቲ ተፍቲሽ ከኣ ሸሞንተ ኣብ ሄሴ፣ ኣርባዕተ ኣብ ሰሜን ሬነ ዌስትፋልያ፣ ሰለስተ ኣብ ባቫርያ፣ ክልተ ኣብ ባደን ዉርተንበርግ፣ ሓደ ኣብ ምዕራብ ሜክለንበርግ ፖመራንያ፣ ከምኡውን ሓደ ተፍቲሽ ኣብ ራይላንድ ፓላቲናተ ከም ዝተኻየደ ገሊጹ ኣሎ። እቲ ዝተገብረ ተፍቲሽ ፍቓድ ናይ ቤት ፍርዲ ድሕሪ ምርካቡ ዝተፈጸመ ምዃኑ ዓቃቢ ሕጊ ሃገረ ጀርመን ክሕብር እንከሎ፣ ምስ ናይ ጀርመን ኣባላት ጸጥታ ብምትሕብባር ድማ ኣብ ዴንማርክ እውን ምስ ብርጌድ ንሓመዱ ብዝተሓዝ ተፍቲሽ ከም ዝተኻየደ ተገሊጹ ኣሎ። መሰረት ሓበሬታ ላዕለዋይ ዓቃቢ ሕጊ መንግስቲ ፈደራል ጀርመን ድማ ኣብዚ ሎሚ ተፈጺሙ ዘሎ ተፍቲሽ ዝኾነ ኣብ ትሕቲ ቀይዲ ዝኣተወ ውልቀ ሰብ ከም ዘየለ ክገልጽ እንከሎ፣ እቲ ተፍቲሽ ምስ ዘቤታዊ ግብረ ሽበራዊ ውድብ ምምስራት ብዝብል ጥርጣረ ብዝተሓዝ ዝተገብረ ከም ዝኾነን ን17 ጥርጡራት ድማ ዕላማ ዝገበረ ከም ዝነበረን እውን ተገሊጹ ኣሎ። ካብቲ ነዚ ተፍቲሽ መሰረት ዝኾነ ክስታት ድማ ብርጌድ ንሓመዱ ኣብ ልዕሊ ኣባላት ፖሊስ ኣብ ጀርመን ጊሰን ኣብ ዝተገብረ ናይ 2022 ፌስቲቫል ጎንፂ ተጠቂሙ፣ ከምኡ ድማ ኣብ ሽቱትጋርት ብድሕሪኡ ኸዓ ኣብ ካልእ ሴሚናር ዝተኻየደሉ ቦታ ጎንፂ ከም ዝለዓል ገይሩ ብምባል እዩ ክሲ ቀሪቡሉ ዘሎ። እቲ ምዚ ናይ ጀርመን ተፍቲሽ ኣብ ዴንማርክ ዝተገብረ ተፍቲሽ ብዝምልከት ዝርዝር ሓበሬታ ዘይወፀ ዘሎ እኳ እንተኾነ፣ እቲ ተፍቲሽ ግን ብምትሕብባር ኣብ ሓደ እዋን ከም ዝተፈጸመ እዩ ተገሊጹ ዝርከብ። ከም በዓል ታግስፒግል ዝበሃላ ናይ ጀርመን ማዕከናት ዘርጊሕንኦ ኣብ ዘለዋ ዜና ድማ ነቲ ኣብ ኤርትራ ዘሎ መሪሕነት ክግምጠል ዝደሊ ጉጅለ ብመርመርቲ ኣብ ሽዱሽተ ዞባታት ጀርመን ተፍቲሽ ኣባይቲ ተኻይዱሉ ኣሎ ክትብል እንከላ፣ እቲ ተፍቲሽ ከኣ ንዘሎ ጥርጣረን ክስታትን ንምርግጋጽ ተባሂሉ ዝተፈጸመ ከም ዝኾነን ዝኾነ ኣብ ትሕቲ ቀይዲ ዝኣተወ ውልቀ ሰብ ግን ከም ዘየለን እዛ ማዕከን ጸብጺባ እያ እትርከብ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንግዝያዊ ፕሬዝደንትነት ትግራይ ዝኸውን ሰብ ንምርቋሕ ህዝባዊ ጻውዒት ኣቕሪቡ። እቲ ቀዳማይ ሚኒስትር ንመላእ ህዝቢ ትግራይ ብዝብል ሎሚ ንግሆ ብትግርኛ ኣብ ትዊተር ኣብ ዘመሓላለፎ መልእኽቲ፣ ንመጻኢ ሓደ ዓመት ዘገልግል ግዝያዊ ፕሬዝደንትነት ብኢሜይል ክርቋሕ ጻውዒት ኣቕሪቡ ኣሎ። ምሻም ፕሬዝደንትነት ግዝያዊ ምምሕዳር ሓላፍነት ቀዳማይ ሚኒስትር እኳ እንተኾነ፣ ህዝቢ ብዝተማልአ መንገዲ ብምርጫ መራሕቱ ክሳብ ዝመርጽ ኣብ ጥቆማ ፕሬዝደንትነት ግዝያዊ ምምሕዳር ተሳትፎ ክህልዎ ኣድላዩ ኮይኑ ተረኺቡ ኣሎ ክብል እዩ እቲ ቀዳማይ ሚኒስትር ገሊጹ ዘሎ። ኣብ ውሽጢ ህወሓት ብዝተፈጥረ ምምቕቓል ስዒቡ ብደብረጽዮን ዝምራሕ ክንፊ ቅድሚ ሒደት ሰሙናት ኣብያተ ጽሕፈት ከባብያዊ ምምሕዳራትን ክልልን ዝተቖጻጸረ ኮይኑ፣ ኩነታት ናይቲ ግዝያዊ ምምሕዳር ድማ ናብ ቅልውላው ከም ዘምርሐ ይዝከር። ጌታቸው ረዳ ድማ ዕጡቓት ኣብያተ ጽሕፈት ምምሕዳራትን ከንቲባታትን መቐለ ኣብ ዝተቖጻጸሩሉ ህሞት ኣብ ዝሃቦ ጋዜጣዊ መግለጺ፣ ብካልእ ጉዳይ ናብ ኣዲስ ኣበባ ከም ዝገሸ ዝተዛረበ ኮይኑ፣ መንግስቲ ፈደራል ምስቶም ማሕተም ዝሕድጉን ዕልዋ ዘካይዱን ዝበሎም ከይደራደር ኣተሓሳሲቡ ነይሩ እዩ። እንተኾነ ቀዳማይ ሚኒስትር ኣብይ ኣሕመድ ዝሓለፈ ሓሙስ ንተወከልቲ ህዝቢ ሃገራዊ ቤት ምኽሪ ኣብ ዝሃቦ መብርሂ፣ እቲ ኣብታ ክልል ዘሎ እዋናዊ ምዕባለታት ርእይቶ ከይሃበሉ ዝሓለፈ ኮይኑ፣ ዕድመ እቲ ግዝያዊ ምምሕዳር ከም ዝናዋሕ ግን ተዛሪቡ እዩ። እቲ ግዝያዊ ምምሕዳር ምምሕያሻት ሕገ ከም ዘድልዮን ኣብ መሪሕነት መጠናዊ ለውጢ ከም ዝግበርን እውን የእንፊቱ ነይሩ። እቲ ቀዳማይ ሚኒስተር ከኣ ኣብቲ ሎሚ ዘውፅኦ ጽሑፍ፣ ሓላፍነት ጌታቸው ረዳ ከም ዘብቅዐ ዘመልክት ዝመስል ኮይኑ፣ ንዕማማት ግዝያዊ ምምሕዳር ብብቕዓት ክፍጽሙ ይኽእሉ እዮም፣ ሰላምን ድሕነትን እቲ ክልል ከረጋግጹ ይኽእሉ እዮም እትብልዎም ሕጹያት ኣብ ናይ ቀዳማይ ሚኒስተር ቤት ጽሕፈት ኢሜይል ኣድራሻ ካብ ሎሚ ጀሚርኩም ጥቆማኹም ክትልእኹ ከም እትኽእሉ ነፍልጥ ክብል ጽሑፍ ዘርጊሑ ኣሎ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብተወሳኺ፣ ግዝያዊ ምምሕዳር ትግራይ ዝተዋህቦ ኣገዳሲ ዕማማት ኣብ ዝተወሰነሉ ግዜ ከጻፍፍ ስለ ዘይከኣለ፣ ንሓደ ዓመት ክናዋሕ ኣድላዩ ኮይኑ ከም ዝተረኽበ ድሕሪ ምግላጽ፣ ካብቶም ኣገደስቲ ዕማማት ሓደ ምርጫ ንምክያድ ዘኽእል ምቹእ ኩነታት ምፍጣር፣ እዚ ዕማም እዚ ካብቶም ዘይተጻወፉ ዕማማት ሓደ ብምዃኑ፣ ዕድመ ግዝያዊ መንግስቲ ሕጊ ብምምሕያሽ ንሓደ ዓመት ምንዋሕ ግድን ኮይኑ ኣሎ ኢሉ። መንግስቲ ፈደራል ኣብ መሬት ዘሎ ጭቡጥ ኩነታት ኣብ ግምት ብምእታው፣ ዕድመ ግዝያዊ መንግስቲ ንምንዋሕ ፖለቲካዊ፣ ምምሕዳራውን ናይ ሕግን ንጥፈታት ኣብ ምስላጥ ከም ዝርከብ እውን ተገሊጹ ኣሎ። ሓይሊ ባሕሪ ኤርትራ ኣብቲ ሓይሊ ባሕሪ ህንዲ ምስ ገለ ሃገራት ኣፍሪቃ ሓቢሩ ዘካይዶ ናይ መጀመርታ ናይ ሓይሊ ባሕሪ ልምምዳት ክሳተፍ ምዃኑ ተገሊጹ። መንግስቲ ህንዲ ምስ ብርክት ዝበለ ሃገራት ኣፍሪቃ ድሕሪ ዝገበሮ ምርድዳእ ኣብ ህንዳዊ ውቅያኖስ ንመጀመርታ እዋን ሓይሊ ባሕሩ ምስተን ናይ ሃገራት ኣፍሪቃ ሓይሊ ባሕሪ ወተሃደራዊ ልምምድ ንኸካይድ ኣብ ስምምዕ ዝበጽሐ ኮይኑ፣ ሕጂ ድማ ኤርትራ ትርከበን ብርክት ዝበለ ሃገራት ኣፍሪቃ ኣብ ጎኒ ሓይሊ ባሕሪ ህንዲ ኣብ ህንዳዊ ውቅያኖስ ናይ ሓይሊ ባሕሪ ወተሃደራዊ ልምምድ ከካይዳ ምዃነን ተፈሊጡ። እዚ ኣብ ህንዳዊ ውቅያኖስ ኣብዚ ወርሒ ክካየድ ተመዲቡሉ ዘሎ ናይ ሓይሊ ባሕሪ ወተሃደራዊ ልምምዳት ካብ ሃገራት ኣፍሪቃ ሓይልታት ባሕሪ ናይ ኤርትራ፣ ታንዛንያ፣ ኮሞሮስ፣ ጅቡቲ፣ ኬንያ፣ ማዳጋስካር፣ ሞሪሸስ፣ ሞዛምቢክ፣ ሲሽልስን ደቡብ ኣፍሪቃን ክሳተፍዎ እዮም። ሓይሊ ባሕሪ ህንዲ ድማ ከም ኣንጋዲ ናይዚ ልምምዳት ብብርክት ዝበለ ኣባላት ሓይሊ ባሕርን ኣጽዋራትን ኣብቲ ልምምድ ክሳተፍ ምዃኑ ዕላዊ ተገይሩ ኣሎ። እቲ ወተሃደራዊ ናይ ሓይሊ ባሕሪ ልምምድ ብሚኒስተር ምክልኻል ህንዲ ራጅናት ሲንግ ክኽፈት ምዃኑ እውን ተገሊጹ ዘሎ ኮይኑ፣ እቲ ልምምዳት ከኣ ክልተ ገጻት ክህልዎ ከም ዝኾነ፣ እቲ ሓደ ኣብ ወደብ ዝካየድ ኮይኑ፣ ሓበሬታ ምልውዋጥ፣ ቅርሰና ኣብ ምክልኻል፣ ከምኡ ድማ ቴክኒካዊ ምትሕግጋዝ ኣብ ምግባር ዘተኮረ ክኸውን ከም ዝኾነን፣ እቲ ካልኣይ ድማ ኣብ ባሕሪ ዝግበር ኮይኑ፣ ናይ ኣባላት ሓይሊ ባሕሪ ናይዘን ሃገራት ብሄሊኮፕተራትን መራኽብ ውግእን ፈኲስ ዝኾነ ብረትን ተሰንዮም ልምምድ ዘካይድሉ ክኸውን እዩ። ኣብ ሃገር ሱዳን ኣብ ዝካየድ ዘሎ ኲናት ላዕለዋይ ኢድ እንዳሓዘ ዝመጽእ ዘሎ ሰራዊት እታ ሃገር ሕጂ እውን ኣብ ካርቱም ዝሕዞ ዘሎ ከባቢታት እንዳ ኣስፍሐ ይመጽእ ከም ዘሎ ይግለጸሉ ኣብ ዘሎ እዋን፣ ነቲ ድሕሪ እቲ ኲናት ምጅማሩ ብሓይልታት ቅልጡፍ ደገፍ ተታሒዙ ዝጸንሐ ቀንዲ መዕርፎ ነፈርቲ ርእሰ ከተማ እታ ሃገር ካርቱም ኣብ ትሕቲ ቁጽጽሩ የእትይዎ ምህላዉ ዕላዊ ገይሩ። ሓይልታት ቅልጡፍ ደገፍ ሰራዊት ሱዳን ብዝፈጸመሎም መጥቃዕቲ ካብቲ መዕርፎ ነፈርቲ ሃዲሞም ካብታ ከተማ ክወጹ ይጓየዩ ምህላዎም ይግለጽ ዘሎ ኮይኑ፣ ሰራዊት ሱዳን ድማ ድሮ ናብቲ መዕርፎ ነፈርቲ ኣትዮም ኣብ ትሕቲ ቁጽጽሮም ገይሮሞ ምህላዉ ተገሊጹ። ብጀካዚ ሰራዊት ሱዳን ኣብ ከባቢ እቲ መዕርፎ ነፈርቲ ንዘሎ ናይ ካርቱም ከባቢታት ሙሉእ ብሙሉእ ከቢብዎ ከም ዘሎን ኣብ ብዙሕ ክፋላት እታ ከተማ ከኣ ሓይልታት ቅልጡፍ ደገፍ ዳርጋ ኣብ ሙሉእ ከበባ ሰራዊት ሱዳን ኣትዮም ከም ዘለውን ብዙሓት ከኣ ኢዶም ይህቡን ህይወቶም ይስእኑን ምህላዎም እውን ተሓቢሩ ኣሎ። እዚ ኲናት ካብ ዝጅምር ኣትሒዙ ሓደ ካብቶም ቀንዲ ዕርድታት ሓይልታት ቅልጡፍ ደገፍ ኮይኑ ዝጸንሐ ጀበል ኣውልያ ዝበሃል ከባቢ ኣብዚ እዋን ምስ ሓይልታቱ ማለት ሓይልታት ቅልጡፍ ደገፍ እንከለውዎ ኣብ ትሕቲ ሙሉእ ከበባ ሰራዊት ሱዳን ኣትዩ ኣሎ። እቲ እንኮ ሓይልታት ቅልጡፍ ደገፍ ካብ ካርቱም ብፍላይ ድማ ካብ ጀበል ኣውልያ ክወጻሉ ዝኽእል ድማ እቲ ንሸነኽ ደቡብ ናይታ ከተማ ዘሎ ጀበል ኣውልያ ዝበሃል ቢንቶ ጥራይ ከም ዝኾነን ካልእ ኩሉ ከባቢታት እታ ከተማ ግን ኣብ ትሕቲ ሰራዊት ሱዳን እዩ ኣትዩ ዝርከብ። ሓይልታት ቅልጡፍ ደገፍ እዚ ኲናት ጅምር ምስ ኣበለ ቅድሚ 2 ዓመታት ንሰፊሕ ከባቢታት ካርቱም ክቆጻጸሩ እንከለዉ፣ ንቀንዲ ኣርማ መንግስትነት እታ ሃገር ዝኾነ ቤተ መንግስቲ ከምኡ ድማ መዕርፎ ነፈርቲ ካርቱም ኣብ ትሕቲ ቁጽጽሮም ከእትውዎ ክኢሎም እዮም ነይሮም። ይኹን እምበር ኣብዚ ዝሓለፈ ኣዋርሕ ሰራዊት ሱዳን ብርክት ዝበለ ኣጽዋራት ድሕሪ ምዕዳጉ ንሓይልታት ቅልጡፍ ደገፍ ኣብ ብዙሕ ከባቢታት ክደፍኦም እዩ ጸኒሑ። ሕጂ ድማ ዳርጋ ንካርቱም ሙሉእ ብሙሉእ ንምቁጽጻራ ሒደት ተሪፉሉ ብዘሎ መልክዕ ንሰፊሕ ከባቢታት እታ ርእሰ ከተማ ካብ ኢድ ሓይልታት ቅልጡፍ ደገፍ ኣምሊሱ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።